أقلود دمتي سلامنايو أقلود راديو سلامنا كل جزء مشت كابشمونتن فرقان كسب ساعة الشعتة سلاسان حدن حتير معبل يفنو لمون مصحف قدس براديو زبل مدب حزنا قريبنا لنا كلهم عمتشون أبزي متشون بتاخوينكم دم سلامنا نبكتتال بحررتا تتصبابينا زلهم سمعتنا سلام أملاخ يبزحالكم دابلنا نابزنا يلوم مدبنا بحقوسنا سقاقركم إلا ما سرعنا يزلنا حونا أقلقالي إبنيزر سنة أفاتات حمس حقودس زبل شامنا يكفال حزيو تقريب زلو حبيرنا كنكتاتو لئينا سلام أملاخ نعخاتكم يخون أبتفلاليو بوتاهنكم مدبات زي راديو كتاتلو زلهم كبرات تخاتاتلتنا نلوم عنتي كمتي بتخاتاتلي نريو زلنا بزعبا سنا فتاتحا مصحف قدس أبزي حساب زينا نرئي زلنا نبتزا حالة خفال بزعبا حفشاوي زخونة عودلو أقاوما نايتي صحفاتن نايتي صحفات زلو مرداتان رئينا نيرنا مغتصلتاناتو إنا كنرئي أبزي لومين نريون بقر تمتي بحالة جيزي بزعبا عندنا بتعتمد كلات معبالة نايتي صحفات انتاي مسل زبلو رئينا نيرنا نلومي رئيتو نايتي عدالاوي ويدمار رئيتو حفشاوي نايتي صحف انتاي مسل كمي نريو خمين عزبو زبلو قصلينا مالك عفت صحف ثم نايتي مجلس اديو اقرب زلو اتي رئيتو زهب زلو عدالاوي نابنت ابغليو أقدمو رئيتو بمقرب دحراي ناب ثم يحلفي لذي زي رئيتو زي انتايو أفت صحفتي زقرب زلو دميرو ديو زقربو زلو نتسيلو ديو زقربو دلو عطقاليلو ديو مأتو جيرو ديو دفرباي تامس ديو ويسيمت عرق حسابات ديو زقربو زلو إنابلنا نفلالنا نايتي رئيتو نايتي صحفاي نعزب أقداسي يخون قداماي ساميل كالاي معرف كاب عسر تخلت زلو دكي إلي جنا دكي بلال نبورو نجزابهر عيفلتو نبورو حجي ادمي بزعبا دكي إلي حسابات ممسو ويدمي بزعبا دكي إلي من يوم انتواتيهم كمي مسلو ممسو انتا جيرو جميرو ويدم دي ملنانا له دكي إلي كفاءات منبارو دكي بلال منبارو عمستي منبارو السو أقدمو دحار بزعبا ماننتهم انتاينا قبري متس نازرزره يمتس رؤيتو ناياد دالاوي أقداسيو أبتي صحفنا وين أبتي تمرتي مصنعتنا مصحف قدس هل سمعيت نايت صحف انتاي يمثل وين انتا عين سمعيتيو زلوو صبغ سمعيت زغلص مغلصيታት دي ዘሎ زحزن مغلصيታት دي ዘሎ ምሳሌው ዝኾነ አዘራረባ ዘሎም ስምዒታት ዲዮም ደለው ሃብ ንቡር ወይ ዘይመበቀላው ትርጉም ዝወፁ ዓይነት አገባብ ዲዮም
ተጻሒፎም ደለው ኣብቲ ጽሑፋት ስእላዊ ዝኾኑ መግለጺታት ዘለዎም ትርጉም ዘለዎም ምሳሌታት ድዮም ወይስ ስቕኢሎም ዝተዳለው ትርጉማት እዮም ስለዚ ስምዒት ናይቲ ጽሑፍ ኣብ ውሽጥና ስጋዕ ዝፍለጠና ሳዕ ዝርድአና እንታይ ክንገብሮ ኣለና ኣብቲ ጽሑፍ ክንጠልቕ ወይ እቲ ጽሑፍ ክንሪኦን ከነስተውዕሎን ይግባአና ሓፈሻ ስምዒት ናይቲ ጽሑፍ እንታይ እዩ ዝስምዓና ዘሎ ክንርኢ ኣለና ቀፂልና ንሪኦ ድማ ዋሕዚ ሓረግ እዩ ዋሕዚ ሓረግ ንሓደ ጽሑፍ ንምዕዛብ ኣገዳሲ እዩ ማለት ትንተና ኣገዳሲ እዩ ናይቲ ጽሑፍ ድሕሪዚ ካብ ትዕዝብትና ተበጊስና ናብ ትርጉም ኢና ንኸይድ መንገድና ንምፅራግ ድማ ጽማቕ መግለጺና ከነማሕብል ይግበአና ወይ ክንክእል ኣለና ካብቲ ትዕዝብቲ ጽማቕ መግለጺ ንምምዕባል ከም ኣብነት ካብ ኤፌሶን እንድሕርዳ ርኢና ምዕራፍ 4 ቁጽሪ 14-16 ነቲ ጽማቕ ናይቲ ሓሳብ የማዕብሎን መሊሱ ይውስኸሉን እዩ እቲ ጽሑፍ ከምዚ ይብል ድሕሪ ሕጂ ንሕና ነቲ ካብ ምጥባር ሰብን ንምፍሓስ ሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኒውነጆ ንድፋእን ንኽብከብን ቆልዑ ምእንቲ ኸይንኸውንሲ ንፍቕርን حقنا سعبنا نابترس زخنا كريستوس نعبه بزلو تسقى بدقف اتي من لقابيو اناتا تحسن اناتا اساسرن بمننتي نخفلو تمدبك قبري بفقر ما انت خنسي كاب كريستوس يو معبايزر كبيلو نتي حسب سقط عبيلو وي اسميرو يزارب ابز صحف زي ما مغلطي بسواسو قنعن نصولن زخونه حرك تقرب كله نتي حتبو صحفنا قرص يتحزو وي مغلطيتاتو حساباتو بزح تعزبتታት ተረዲና ናብቲ ዝቅጽል ምዕራፍ ወይ ናብቲ ዝቅጽል መስራሕ ናይ ትርጉም ክንሓልፍ ይኽእለና መስራሕ ናይ ትርጉም ባሪ ካብቲ ጽማቕ ተበጊሱ ናብቲ መደምደምታ ወይ መወዳእታ ከብጽሕ ከሎ እዩ ንሪኦ ዘለና ስለዚ ብመጠን እቲ ዝተፈላለዩ መሳርሒታት ከይተጠቀምና ነቲ ናይ ትርጉም ተግባራት ክንገብረሉ ከምዘይ ንኽእል ሓሲብና ወይ ከዓ ተረዲና ነቲ ጽማቕ መግለጺ ሓደ ንጹር ሰዋሱ ቁኑዕ ሓረግን يخون كم زلوا هنجبر علينا فبتخفلي استباهله ويزقاطمه ጽማቕ ክንእክብ ኣለና ናይ ረኣያ ትርጓሜ ኣገዳሲ ዝኾነ ነገራት ትርጓሜ ዘሎ ማረኣያ ተመልኪትና ድማ ክንሰግር ይግባአና እዩ ንኣብነት ኣብ መጽሓፍ ዕብራውያን ናብቲ ምዕራፍ 10 ቁጽሪ 19 ብንጹር የብርሃልና ብዛዕባ እዚ ትርጓሜን ክንምልከትን ክንዕዘብን ከም ዘለና ብስርዓተ ጀሚርና እንድሕሪና ስለዚ ኣሕዋተይ በቲ መጋረጃ ማለት ብስጋ ብዝተቀደሰልና ሓድሽ ያውን መንገዲ ብደም ኢየሱስ ናብ መቅደስ ምእተው ትብዓት ካብ ዝህልወና እዚ ምሳሌያዊ ዝኾነ ምስቲ ናይ ቅድም ዝነበረ ኣተሓሒዙ ኣረኣያ እዩ ዝፈጥረልና ዘሎ ስጋ ጎይታ ኢየሱስ ክርስቶስ መጋረጃ ናብ ቤት መቅደስ ምእተው ትብዓት ኢየሱስ ዝብሉ ሓሳባት ኣብዚ እንታይ ገይሩልና ኣሎ ብሰፊሕ ገይሩ ኣሚጥን መልስና ብ22 ተወሊድና ኸኣኒ ስጋና ብጽሩይ ማይ ተሓጺቡ ምእንቲ بتردأنا أمنت بقنع لبيت نقرب እንደገና ድማ ምሳሌያዊ ዝኾነ ስጋና ክሕጸብ ክንጸግ ከም ዘለዎ ኸኣ ይዛረብን ስለዚ ዝሓሳብ እዚ ብዛዕባ እቲ ጽሑፍ እንታይ ዓይነት መረዳእታ ክህሉ ከም ዝኽእል እዩ ዘብርሃልና ዘሎ ኣብዚ ጽሑፍ እዚ እዚ ክሳዕ እዚ ሕጂ ዝተዓዘብናዮ ወይ ዝረኣናዮ ሓሳብ ብዛዕባ ምዕራፍ 6 ነቲ ታሪኻዊ ስነ ጽሑፋዊ ታሪኻዊ ኣቀማምጣን ኢልና ዘቐመጥናዮና ክንረፀኒሕና ናወዳእና ንኸይድ ኣለና ናብቲ ሻውዓይ ምዕራፍ እንድሕር ሰጊርና ኣብዚ እንሪኦ ድጋም ናይቲ ክንመሃሮ ዝፀናሕና ወይ ድማ ክንብሎ ዝፀናሕና ሓሳብ እዩ ዘለዎ ኣብዚ እንዕዘቦ ትርጉም ዝብል ሓሳብ እዩ ዘለና እዚ ታሪኻዊ ስነ ጽሑፋዊ ኣቃውማ ናይቲ ጽሑፍን ዝምልከት ኣተረጓጉማ ዓይነት በዚ ጽሑፍ ዝኣቢልና ጽሑፋት ንምትርጓም ዝረኣናዮም ትርጉማት ጽሑፋትን ንምትርጓምን ሳይንሳዊ ቅዲ ስነ ጥበባዊ ተቃቅማ ተጠቂምና ነቲ ጸሓፊ ዝሓስቦ ዘሎ ትርጉም መርካቢ ዕላማና ማለት እዩ ኣብ መስርሕ ትርጉም ኪኖ ትዕዝብትን ኣገላልጻን ጽማቕ መግለጽን ኣብዞም ዝስዕቡ ኣገደስቲ ጉዳያት ከነተኩር ይግባአና ተቀዳማይ ኣብዚ ከነተኩረሉ ዝግባአና ትርጉምን መጽናዕትን ቃላት እዩ መእተዊ ኣብ ቀዳማይ ግዜ ትርጉም ኣብ ትርጉም ናይቲ ቃልን ስነ ቃልን ዘተኮረ እዩ ነይሩ እንድሕርዳኣ ንዝክር ኮይና ናይ ተቀዳማይ ትምህርትና እዚ መጽናዕት እዚ መበገሲ ትርጉም ነቲ ቃል ኮይኑ ትርጉም ሓረግን ናብ ድምር ትርጉም ቃላትን ዝወስደና ኣገዳሲ ነገር እዩ ይኹን እምበር ሓደ ብዛዕባ እዚ ዘጽንዕ ሰብኣይ ግን እንታይ ኢሉ ጄምስ ባር ዝተባህለ ትርጉማዊ ቋንቋ መጽሓፍ ቅዱሳዊ እትብል መጽሓፍ ኣብ ዘሕተሞ ጽሑፍ ነቲ ቃል ክዛርብ ከሎ ብዛዕባ እዚ ትርጉም ክህብ ከሎ ከም ዝገይሩ ብነጥብታት ኣቐሚጥዎ ኣለዉ ኣብኡ ማለት እዩ ሓደ ቃል ማእከል ዝገብር ትርጉም እዩ ነቲ ቃልሲ ማእከል ገይሩ ትርጉም ዝህብ እዩ ቀዳማይ እቲ ሓሳብ ናይቲ ቃል ኢሉ ዘቐመጦ እዩ ካልኣይ ድማ ቃል ንባዕሉ ትርጉም የብሉን እንታይ ደኣ ዝቕየር ደረጃ ክህልዎ እንተኾይኑ ትርጉም ክህልዎ ዝገብሮ ምክንያት እንታይ እዩ ናይቲ ቃል ሓሳብ ክውስኾን ክዕረይን ከሎ እዩ እቲ ጽሑፍ ናይቲ ትርጉም ዝቕይሮ ዘሎ
እትኻልኣይ ዝበሎ ጽግዕተኛነት ኣብ መዝገበ ቃላት እዩ እዚ ድማ መዝገበ ቃላት ጌርካ ንቃላት ክትፈትሕ ከለኻ እዚ ክህልወካ ዝኽእለሉ ትርጉም ብምውሃድ ሓባራዊ ትርጉም ናይ ጽሑፍ ንምፍራይን ዝግበር ፍሉይ ፈተነ ምዃኑኻ ርድአና ኣሎ ኣብቲ ቃላት ዘለዉ ምስ ዘይርድኡና ወይ ተነስተውዕሎም ምስ ዘሸጉሩና ኣብ ናይ መዝገበ ቃላት ጽግዕተኛነት ናይ ቃል ኮይና ክንምልስን ክነቕርብን ንኽእል ኢና እቲ ሳልሳይ ዝሃቦ ሓሳብ ዳይክሮኒክ ምውድዳር ዝበሃል እዩ ኣብ መንጎ ክልተ ተጻረርቲ ኣተሓሒዝካ እትሪኦም ሓሳባት እዮም ኣብ ሓደ ክፍለ ዘመን ትርጉም ናይ ቃል ምስራት ኣብቲ ካልእ ክፍሊ ድማ ምዝማድ ክኸውን ይኽእል እዩ ኣብ ቀዳማይ ግዜ እንታይ ክኸውን ይኽእል ክምስረት ከሎ ወይ ሓሳባት ክጽሓፉ ከለዉ ኣብቲ ካልኣይ ሕጥበ ጽሑፍ ግን እንታይ ክኸውን ይኽእል እዩ ነቲ ጽሑፍ ነቲ ቃል ትርጉም ክህብ ይኽእል ስለዚ ዳይክሮኒክ ምውድዳር ኢልና ድማ ክንገልጾ ንኽእል ማለት እዩ በዚ መንገዲ እዚ ኢና ነቲ ሓሳብ ነዕርዮ እምበር ከምቲ ክንሪኦ ፀናሕና እቲ ሳልሳይ ሓሳብ እዚ ዳይክሮኒክ ምውድዳር ኢልና እንገልጾ ኸውን ከሎ እቲ ራብዓይ ሓሳብ ናይ ስነ መለኮታዊ ሊቃውንቲ ብዛዕባ ቋንቋ ተዛረብዎ ዘይፍሉጥ ኢሎም ዝተርጎምዎ ሓሳብ ስነ ቋንቋ ኣብ ትርጉማት ክልሲ ሓሳብ ዓብዪ ምዕባለ ኣመዝጊቡ እኳ እንተሎ ሊቃውንቲ ስነ መለኮት ግና እዞም ኣገባባት እዚኣቶም ኣይጥቀሙን እዮም ዝብሉ እዞም ኣገባባት እዚኣቶም ማለት ኣብዚ ክንዝርዝሮም ዝጸንሕና 4 ሓሳባት ኢና ንርኢ ዘለና ንዖም ከዓ ኣይቅበልዎምን እዞም ሊቃውንቲ ናይ ቃላት ማለት እዩ ካልእ ኣብ ትርጉም ዘገድስና ነገር ስነ ቋንቋን መጽናዕቲ ቋንቋን እዞም ዝስዕቡ ኣገደስቲ ጉዳያትን ዘጠቓልል ምዃኑ ክንፈልጥን ክንርዳእን ኣለና እዚ ናብ ትርጉም ምእንቲ ክንኣቱ እዩ ሓደ ፎኔቲክስ ዝበሃል እዩ እዞም መጽናዕቲ ብድምፅታት ናይ ቃልን እዮም ስነ ቃል ኣቃውማ ቃላትን መጽናዕትን ከዓ የጽንዑ እዞም ፎኔቲክስ ኢልና ንገልጾም ዘለና ኣቃውማ ናይ ቃላት ዘጽንዑ ናይ ቃላት ሓሳባት ዝእክቡ ነገራት እዮም እዚኣቶም እቲ ካልኣይ ትርጉም እዩ ትርጉም ቃላት ብዝምልከት መጽናዕቲ ንኣብነት ሌጎስ እንታይ ማለት እዩ ሬማ እንታይ ማለት እዩ እናበልና ክንፈልዮም ዘለና ቃል ዝብል ሓሳብ እንታይ እዩ ኣብ መጽሓፍ ቅዱስና ንኣብነት ካብ ቋንቋ ግሪክ ወይ ድማ ኣብ ቋንቋ ዕብራይስጥ ዘሎ ቃላት ኣብቲ ትርጉም ከ እንታይ እዮም ዝብሉ ዘለዉ ኢልና ንትርጉም እንትንዕዘቦም ወይ ነስተውዕለሎም እቲ ካልእ ፕሮግራማቲክስ ተባሂሎም ዝፍለጡ እቲ ጽሑፍ ዘተኩር ኩነታት ዝምልከት መጽናዕቲ ኮይኑ ኣብዚ ክብሎ ደልዩ ዘሎ እንታይ እዩ ዘተኩር ዘሎ እንታይ እዩ ዘስተውዕል ዘሎ እናበልና ክንፈላልን ነስተብህልን ይግበአና እዩ እዚኦም ክንብሎም ጸናሕና ናይ ቋንቋ ኣገደስቲ ጉዳያት ዘጠቓልል እዩ ኢና ንብል ዘለና ሕጂ ድማ ባህሪ ናይቲ ቋንቋ ብቐንዱ ምስ ሰባት ዘሎ ርክብን እንታይ እዩ ንዝብል ሓሳብ ኣብዚ ከዓ ክንርኢና ብቐዳማይ ደረጃ ዝዛረብ ብኻልኣይ ደረጃ ዝጽሓፍ እዩ ዕላማ ቋንቋን ሓቅነታት ንምትሕልላፍ ዝምድናታት ንምምስራትን ለውጢ ንምምጻእን እንታይ የድሊና እዚኦም ትርጓም ቋንቋታት የድሊና ማለት እዩ ስለዚ ባህሪ ናይቲ ቋንቋ ከነለሊን ከነስተብዕል ኣለና ቀዳማይ እንታይ ተጻሒፉ ካልኣይ ከንታይ ዝብል ዘሎ ዝብል እዮም ካልእ ንሓደ ጽሑፍ ምትርጓም ኣብ መጽሓፍ ቅዱስ ዝርከብ ጠቕስታት ነቲ ጽሑፍን ዓውደ ጽሑፍን ሓባራዊ ጽሑፍን ብምውቃስ ጥራይ እዩ ክትርጎም ዝኽእል ጽሑፍ ነቲ ጭቡጥ ቃል እዩ ኢልና ድማ ክንትርጉም ንኽእል ዓውደ ጽሑፍ ማለት ነቲ ጽሑፍ ኣብ ውሽጢ ዝተፈጥረ ኩነታት ከነተኩርን ከነስተብህልን ይግባእ ጳውሎስ ኣብ ቀዳማይ ክፍለ ዘመን ቆሮንጦስ ኢሉ ናብ ቤተክርስትያን ይጽሕፍ ኣሎ ኣብቲ ሓባራዊ ጽሑፋት ማለት ኣብ ውሽጢ ኪዳን ወይ ድማ ሙሉእ መጽሓፍ ቅዱስና ብመጽሓፍ ቅዱስ እንድሕር አንቢብናዮ ግና ነቲ ጽሑፋት ከነተኣሳስሮ ይግባአና ነዚ መሳርሒታት እዚ ዘጽንሑ መጽሓፍ ቅዱስ ዝተፈላለዩ መሳርሒታት ከዓ ክንጥቀም ንኽእል ኣለውና እውን ቃላት ከመይ ጌርና ክንትርጉም ኣለና ናበይ ክንጥቀመሎም ኣለና መዝገበ ቃላት ዲና ክንጥቀም ዘለና ናይ መጽሓፍ ቅዱስ መወከሲ ዝኾኑ ጽሑፋት ዲና ክንጥቀም ዘለና ንመጽሓፍ ቅዱስ ዝገልጹ ሓሳባት ዘለዎም ዲና ክንጥቀም ዘለና እንታይ ተጠቂምና ኢና ነቲ ጽሑፍ ከነብርሆ ዘለና ከነስተውህል ኣለና ማለት እዩ ስለዚ ንሎማዓንቲ ኣብዚ ክንውዲእና ኣብቲ ዝቕጽል ሰሙን ግን ብኻልእ ነዚ መቐጸልታን ሒዝና ክንቀርብ ኢና ክሳዕ ዝመጽእ ሰሙን ሰሰናይ ንኹልና ሰላም ቅነ توكل
زفقركم سمعتنا بس أقلود سلامنا إخم زلهم أسأبابلنا حاونا أقل تمسجن زقربلنا زلو دانيال أول نايت أولو تسب زبل نحجون شامنا يكفال حزي تقريب زلو حبيرنا كنكتاتو لئنا سلام تكتاتلتي راديو سلامنا كما ياللهم كله صبوك تلو ጸሎትናዩ ተመስገናውኩሜ አብዛ ሓለፈ ጊዜ ብዛዕባ ዳንኤል ዕውት ናይ ጸሎት ሰብ ጸሎት ንከይ ሓድግ ናብ ጉድጓዳ ናብስ ክድርበ ዝመረጸ ናይ አምላኽ ሰብ ካብ ዳንኤል እንታይ ንመሃር ዝብል እንታይ ንመሃር ብዛዕባ ጸሎት ማለት እዩ ሓደ ሸውዓተ ነጥብ ዘርዝርና በባሃደ ንሪዮ ማለና ሎሚ መበል ሻልሻይ ነጥቢና ንርኢ ሱድማ እንታይ ዝብል ዳንኤል ኣብ ቅድሚ እግዚአብሔር ጸሎቱ ተፈታውን ተባሃግን ዝገበሮ ወይ ድማ ቅልጡፍ መልስ ክረክብ ዝገበሮ እንታይ እንተዳይልና ዳንኤል ናይ ምስጋና ሰብ ነይሩ ዘመስግን ሰብ ነይሩ ዝብል ብዛዕባኡ ንርኢና ማለት ለዚ ሕዋተይ ኣብ ምስጋና መንፈስ መሕላው ኣብ ናይ ኣምልኾ መንፈስ መሕላው እንታይ እዩ እንተዳይልና ኣብ እግዚአብሔር እምነት ከም ዘለና ምልክት እዩ ሰብ ንእግዚአብሔር ከአመን ከሎ እግዚአብሔር ንኹነታቱ ከም ዝዕዘቦ እግዚአብሔር ኣብ ልዕሊ ሁሉ በዓል ስልጣን ምዃኑ ከስተውዕል ከሎ ልቡ ንምስጋና ይዝለዓል ማለት እዩ ኣይስንብድን እዩ በቲ ዝረአዮ ነገር ተዋሂጡ ኣብ ጭንቀትን ኣብ ዘየድሊ ነገርን ኣይኣቱን እዩ ሰብ ዝጭነቕ ስለምንታይ እዩ ከዓልነት እግዚአብሔር ክጠራጠር ከሎ እዩ ፍቅሪ እግዚአብሔር ክጠራጠር ከሎ እዩ አምላኽ መስገን ነገር ግን አቶም ናይ እግዚአብሔር ሰባት በቲ ዝሓልፍዎ ብዘይገድስ በጉድጓድ አናብስ ይሕለፉ በኻልእ ሽግራት ይሕለፉ በቃ ንእግዚአብሔር ያምንዎ ስለዝነበሩ ንምስጋና ድማ ልቦም ይነድድ ነይሩ ይለዓዓል ነይሩ ማለት ነቢ ዮናስ እግዚአብሔር ናብ ሰብ ነነዌ ክልእኾ ከሎ ዓብዩ እቲ ታሪኽ ንፈልጦ ኢና ናብቲ ባሕሪ ምስ ተደርበየ ናብ ከብዲ ዓሳ ነባሪ ምስ ኣተወ 3 መዓልቲ 3 ለይት ማለት ሲ ከቢድ እዩ ጣዕሚ ጸልማት እዩ ማለት ኣብ ውሽጢ ከብዲ ዓሳ ኣቲኻ ብህይወት ምውፃእ ንገዛረሱ ዝሕሰብ ኣይኮነን ኣብ ውሽጢ ከብዲ ዓሳ ኮይኑ ዮናስ ግን እንታይ ከም ዝበለ ከምብበልኩሜ ኣብቲ ዘይከኣል ማለት ኣብ ከብዲ ዓሳ ኣብቲ ከምሲኦል ጸልማት ድቕድቕ ካብኡስ ብህይወት ክወፅእ ኣይወፅእን ኢሉ ርግፀኛ ኣብ ዘይኮነሉ ሰዓት ዮናስ እንታይ ኢሉ ኣብ ፍቕዲ ሸሞንተ ማለት እዩ ኣነ ግና ብድምፂ ምስጋና ክስውዓልካየ ነቲ እተማባጻእኽዎ ድማ ክፍጽሞ እየ ምድሃን ካብ መን እዩ ካብ እግዚአብሔር እዩ እግዚአብሔር ድማ ነቲ ዓሳ ኣዘዞ ንሱን ዮናስ ናብ ንቑፅ ምድርን ተፍቆ ይብለና ኣሕዋተይ ኩነታትኩም ኩነታት ዘለናዮ ካብዝና ዮናስ ዶ ይገድድ እዩ ካብዝና ዮናስ ይገድድ ኣሕዋተይ ተዘለናዮ ኩነታት ካብ ናይ ኢዮብ ኩነታት ዶ ይገድድ እዩ ይገድድ እዩ ካብ ናይ ኣምባቆም ኩነታት ዶ ይገድድ እዩ ካብ ናይ ጳውሎስን ሲላስን ኩነታት ዶ ይገድድ እዩ ኣሕዋተይ ዘለናዮ ኩነታት ባዕልናይና ንፈልጦ ማለት እዩ ነገር ግን እግዚአብሔር መስገን አምላኽ ልዕሊ ሁሉ እዩ አምላኽ ልዕልቲ ከቢቡና ዘሎ ሕጽረት ልዕልቲ ኣብ ዙርያና ዘሎ ጸገምን ሽግርን ካቡ ንላዕሊ እዩ እግዚአብሔር ንሽግርና ንክፈትህ ሓንቲ ሰከንድ ምናልባሹን ትሕቲ ሰከንድ ተኣኽሉያ ማለት እዩ ስለዚ ብምስጋና ኣብ ቅድሚ እግዚአብሔር ንአምላኽ ብምእማን ከም ዳንኤል ደውልና ንመዓልቲ 3 ጊዜ ዋላ ክነመስግኖ እንተዘይከኣልና ብውሕዱ ሓንቲ ጊዜ ዋላ መዓልቲ እስኪ ክነመስግኖ ኮፍ ኢልና በቃ እግዚአብሔር ስለዚ መዓልቲ ዝተመስገን ስለዚ ዘለኽዎ ስለቲ ዝሓብካን ነገር ተመስገን እናበልና ንእግዚአብሔር ክንባርኾ ንእግዚአብሔር ክንውድሶ ብፍላይ ድማ እቶም ናይ ጎይታ ሰባት እቲ ተኸፈለልና ዋጋ እቲ ጎይታ ኢየሱስ ክርስቶስ ዝሃበና ህይወት ብሉጽ ህይወት እግዚአብሔር መስገን እቲ ዝሃበና ድማ ዓቢ ተስፋ ኣሎ ሓደ መዓልቲ ጎይታ ኢየሱስ ክርስቶስ ክመጽዩ ካብዚ ምድሪ እዚ ካብዚ ገልጠጠም ናይዚ ምድሪ እዚ ካብዚ ናይ ስቃይ ናብራ ካብዚ ሁሉ ንዕረፈሉ መዓልቲ ክመጽዩ ምስ ጎይታ ንዘላለም ምስኡ ክነብር ኢና እቲ ናይ ቅዱሳን ተዛዓበየ ተስፋ ማለት ነገር ግና ክሳብቲ ሰዓት እቲ ክሳብቲ ጎይታ ናቡ ክሳዕ ዘብለና ሁሉ ጊዜ ብምስጋና ናብ ቅድሚ እግዚአብሔር ክንቀርብ ግባአና ሓደ ካብ ናይ ዳንኤል ህይወት እንመሃሮ ነገር እንታይ እንተዳይልና በቃ ብምስጋና ዝተመልአ ህይወት ሁሉ ጊዜ ብምስጋና በምልኾ መዝሙር ጌርና ንእግዚአብሔር ክነምልኾ ኣብ መዓልቲ ሓንቲ ጊዜ ወላ 3 ጊዜ ዋላ እስከ ደሃን ኩንተ ኮይኑ ካቡን ላዕሊ ወላውን እንተዋሓደሲ
ሓንቲ ግዜ ኣብ መዓልቲ ምስ እግዚአብሔር ግዜ ወሲድና ኮፍልና ብሕድኣት እግዚአብሔር ተመስገን ካብ ኩነታተይ ንስኻ ተዓቢ ካብ ነገራተይ ንስኻ ተዓቢ እንተ ሓብካኒ እንተ ዘይሓብካኒ ስምካ ብሩኽ ይኹን እናበልና ነዞም ዝጠቐስናዮም ነዞም ዝረኣናዮም ሰባት ታሪኾም እናዘከርና ንበዓል ኣምባቆም ንበዓል ጳውሎስ ንበዓል ኢዮብ ብፍላይ መዝሙር ዳዊት እንተኸድኩም እሞ መሊኡ እግዚአብሔር መስገን እዚ መጽሓፍ ቅዱስ ብሙሉእ ከምኡ ይዛረበና እግዚአብሔር ድማ ነቶም ዘመስግኑ ሰባት እንታይ ገብሮምን ኣይዕገሶምን ነቲ ኩነታቶም ቀልጢፉ ይመልስ ዝህቦ ይሆም ዮናስ ከመስግን ከሎ ትምጉርምራም ገዲፉ ከመስግን ከሎ እግዚአብሔር ነቲ ዓሳ እንታይ ገብሮ ይዝብለና አዘዞ ይብለን በዓል ጳውሎስን ሲላስን ከመስግኑ ከለው እቲ ቤት ማዕሰርትን ክናወጽ ከሎ እቲ ሞቆህ ካባታቶም ክኸውን ከሎ ይናንር ኢዮብ ድማን እግዚአብሔር ከመስግን ከሎ ኣብ መወዳእታ ከመይሉ እግዚአብሔር ከምዝ ከሓሶ ኣብቲ መወዳእታ ናይ ኢዮብ ኣሎ ማለት ምዕራፍ 42 ክነንብብ ንኽእል ኢና ባሕዋተይ ልብኹም ንምስጋና ክለዓዓል በዛ አጋጣሚ እዚ ከላዓለኩም ወይ ድማ ከብራታዓኩም ይደል ማለት እዩ እግዚአብሔር ሰናዩ ከምዚ ዝበለ ናይ ምስጋና ህይወት ደሎ ኩሉ ግዜ ማለት ሓደ ሰብ መመጽዩ እዚያ ግበረለይ ጥራይ ዝብል ሓንቲ መዓልቲ ደይመስግነካ ሰብ ክትሰምዕ ከለኻ ከመይ የጉሄካ ከመይ የሕዝነካ ነገር ግን በታንእሽተይ ዝገበርካሉ ሰብ ከመስግነካ ከሎ ልብኻ መሊሱ ንሕና እኳ ሰባት ክንስና ናይ ሰብ ባህሪ ማለት ዘመስግን ሰብ ኩሉ ግዜ እንታሎ ሞገስ ኣለዎ ዘመስግን ሰብ በአምላኽ ጥራይ ዘይኮነ ወላውን ብሰባትሲ ተፈታዊ ዝኸውን ኣብ ግብረ ሐዋርያት እትዮም ናይ እግዚአብሔር ሰባት አመስገንቲ ስለዝነበሩ ኣብ ህዝብ ድማ እንታይ ነበሮም ይዝብለና ሞገስ ነበሮም ይብለና ስለዚ ኣብ ቅድመ አምላኽ ይኹን ኣብ ቅድመ ሰብ ኩሉ ግዜ ሞገስ ዝህብ ሓደ እንታይ እንተዳይልና ምስጋና እዩ ዳንኤል ድማ ሞገስ ዝነበረ ሞገስ ዝጸገበ ሰብ ነይሩ ማለት እቲ ምኽንያት እንታይ እንተዳይልና ናይ ምስጋና ሰብ ስለዝነበረ እዩ ጎይታ ይባረክ እግዚአብሔር መስከን ሐሳብና ንምጥቅላል ዳንኤል ናይ ምስጋና ሰብ ነይሩ ጸሎቱ ብምስጋና ዝተሰነየ ነይሩ ኢልና ኢና ንዛረብ ዘለና እቶም ናይ እግዚአብሔር ሰባት ኣብ መጽሐፍ ቅዱስ ዘለው ድማ ብምስጋና ዝመልኡ ሰባት ከም ዝነበሩ ርኢና ኣለና ማለት ንኣብነት ዳንኤል እንተዳ ኣንቢብና ምዕራፍ 2 ፈቅዲ 23 ከምዚ ይብል ወአምላኽ አቦታተይ ነቲ ነገር ንጉስ አፍሊጥካኒ ሃሞ ጥበብን ኃይልን ስለዝሃብካኒ ሕጁን ነቲ ዝለመናካ ስለዝገለጽካለይ አመስግነካን እውድሰካን ኣለኹ ይብል ኣብ ሓድሽ ኪዳን ድማ ኣብ ኤፌሶን ምዕራፍ 5 እንተዳ አንቢብና ማለት እዩ ካብ ፈቅዲ 10 እንታይ ይብል ንአምላኽን ነቦን ስለ ሁሉ ነገር በስም ጎይታ ኢየሱስ ክርስቶስ ኩሉ ሰዓት እናመስገንኩም ይብል ስለዚህ እግዚአብሔር መስገን ምስጋና ክፋል ናይ ጸሎት እዩ ማለት ብምስጋና ዝተሰነየ ጸሎት ምልክት ኣብ አምላኽ እምነት ከም ዘለና ድማ መረጋገጽ እዩ ማለት እግዚአብሔር ከዓል ምዃኑ ተረዲና ባር ሕጂ ኣብ ቅድሙ በጸሎት ክንቀርብ ኢና እግዚአብሔር መስገን ስለዚህ ሕዋተይ ዶ ኣብቲ ኣብ ህይወትኩም ኮይኑ ዘሎ ሰናይ ነገር እናዘከርኩም ብህጁን እግዚአብሔር ዝሃበኩም ተስፋ አምላኽ ኣብ ተስፋኡ እሙን ምዃኑ አሚንና ስለቱ ሁሉ ሰናይ ዘበለ ነገራት ጽቡቕ ዘይመስል ነገር ኣብ ህይወትና ዘሎ ንሱ እግዚአብሔር ንሰናይ ከም ዝልውጦ ተረዲና ብምስጋና ናብ ቅድመ እግዚአብሔር ክንቀርብ ኢና እስከ ሃቤና ህንጽልይና ምሳይ ኮንኩም ድማ ጸልዩ እግዚአብሔር መስገን እግዚአብሔር መጀመሪያ ስለ ቃልካ ነመስግነካ ኣለና በእውነት ተመስገን እቶም ንአኻ ዝስዕቡ ዝነበሩ እቶም ባሮትካ እቶም ናትካ ህዝቢ ብምስጋና ይፍለጡ ከም ዝነበሩ ንአናውን ጎይታ ብነገር ኩሉ ክነመስግነካ ክብርህ ንህብ ቃልካ ስለ ዘተባባዓና ነመስግነካ ኣለና ስለቲ ኣብ ህይወትና ዝሰለጠ ሰናይ ዘበለ ነገራት ኩሉ ተመስገን ክብርን ምስጋናን ይግባእካ እዩ እግዚአብሔር ነቲ ንስኻ ዝተዛረብካዮ ተስፋታት ትፍጽም ስለ ዝኾንካ ተመስገን እንሆን ውሽጥና ጎይታዬ ንምስጋና ከተላዓለና ውሽጥና ድማ በኃይል ክትመልኦ ይጽልሎ በዚ ሰዓት እዚ እግዚአብሔር ነዞም ነዚ ፕሮግራም ዝከታተሉ ዘለው የሕዋተይ ኃይል ክትሕቦም ብምስጋና መንፈስ ክትመልኦም ድማ ይጽልሎ እግዚአብሔር ኩሉ ይካዓለካዩ አባኻሲ ተስፋታት ናትካ እወይ ንሕና ድማ አሜን ኢልና ንቀበሉለናሞ ጎይታዬ ከም ናይ ዳንኤል ብናይ ምስጋና መንፈስ ክትመልአና ኩሉ ግዜ አመስገንቲ ክንከውን ኩሉ ግዜ ነቲ ኣብ ህይወትና ዘሎ ሰናይ ነገር እናዘከርና ስለቲ ተስፋታትካ እሙን ምዃንካ እናዘ
ክተዘከርና ክነመስግነካ ብናይ ምስጋናን ብናይ አምልኾን መንፈስ ክትመልአና ይጽልሎ እግዚአብሔር አምላክ ነሕዋተይ አብረታአዮም ሕይሎም ልቦም በሐጎስ ይምላ ልቦም በሰላም ይምላ ልቦም በዕረፍቲ ይምላ ልቦም በምስጋና ይምላ ሰብ ተበልአን ተሰቴ ኩሉ ሐሳቡን ተሰለጠሉ እዙን ውህበት እግዚአብሔር ተባሂሉ ተጻሒፉ ይሞ እግዚአብሔር አምላክና ስለ ሁሉ ነመስግነካለና ስለቲ ኣብ ህይወትና ዘሎ ተመስገን በሰላም ደቂስና ስለቲ ምትሳዕና ተመስገን በሰላም ወፊርና ስለቲ መምላስና ተመስገን ስለ ሁሉ ኮታ ተመስገን እግዚአብሔር እነሆ ንስኻ ዘይተመስገንካ ንአኻ ዘይመስገንና ንመን ሞሆነ መስግኒና እግዚአብሔር ስለ ሁሉ ተመስገን ኣብቲ ናይ ጸሎት ኃይል ክትህበና ናይ ጸሎት መንፈስ ድማ ክትህበና ኩሉ ጊዜ ብሁሉ ክንጽሊ ብሁሉ ክነመስግን ረዳአና እግዚአብሔር ብነገር ኩሉ ክብርን ምስጋና ንአኻ ይሁን ነዚ ፕሮግራም ዝከታተሉ ኣሕዋት ኣብ ዘለዎ ቦታ ኩሉም ክትባረኾም ጸጋኻ ተብዛሓሎም ድማ ንጽልለና ነገር ኩሉ ክብርን ስምካ ይሁን ብጎይታ በኢየሱስ ስም ንጽልለና አሜን ሰማዕትና አገልግሎት ድምጽ ሰላምና ኢኹም ክትከታተሉ ጸኒሕኩም በኢንተርኔት ንትከታተሉ አመርበብ ሐበሬታ www.salamna.org ትረኽቡና ከምኡውን በፌስቡክን በዩቲዩብን ኣብ voice of salamna@yahoo.com ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሐበሬታ ምዝህልወኩም voice of salamna@salamna.org ኢልኩም ስለዱልና صباح መንእሰይን ህይወቱን ዝብል መደብና ክትከታተሉ ብኽብሪ ንዕድመኩም አትብቃ ቁራን ዘለኺ ድምጽኺ አስምዕኒ ኢልካ ምስተዋዕካኒ ድምጽኻ ንሓይለይ ሓዲሱ ወፍቱ ኢየሱሰይ ባኻይድነ ውሽተይ ወፍቱ ኢየሱሰይ ፍቕርኻ መዝሙር ናይ ነፍሰይ ወፍቱ ኢየሱሰይ ባኻይድነ ውሽተይ ወፍቱ ኢየሱሰይ ፍቕርኻ መዝሙር ናይ ነፍሰይ ኦ ሃሌሉያ
ولدي مرقم حديقنا سلدقنا نبصلت نملس حواري باولوس أبتي أموداتا زمن كفوء زمن كم زمت ساعتن كيرنا له سلزي نتا أمونغونان أمونغو دقنان تفتير زولو ناي عدمي قاك نخن ردهم كيكالنا أزانان دقل بنان كيفنا نخن سمعهم انتي سلقزا رأسنا مخلن سلي بسنك أب كل كرنعات هوت زقات أمم تغطي وتري فرهي مش قرار كاب زي دليو حدقنيا والسانيتات دحينهم قرعون تعين نرحق زعلمه هوت نخمرحو نتقلي لهم كابتي قبل علي من اسيات تفنيو زلو منفس ناي رخصت عبدانن قبرة سدماونتن كالن نخعقبو نتحقنيا مقد أملاخ كيرخبو بعرفتي نخملالسو نتي أبزع علم زيقا زقزق زلو كفوء منفس بنتصورة لليوم كام مربوبو حرا خوينهم نتتصبق بمدلاي هيوتهم أبتحت منفس قدسن كال أملاخن نخاقزو نتقلي لهم كاب تعبيتن تمكحتن ريحقهم نقزاء رسوم تحت بمبال نقز عبيتي كفرون كخبرون نتقلي لهم